አምድር ሃይማኖት አብ ሰማይ ገነት አነ ዝልምነ ገነት የኔ አምድር ሃይማኖት አብ ሰማይ ገነት አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ከየደንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ንለስንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ከየደንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ንለስንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ከየደንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ንለስንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ከየደንግዛ አነስ ገለመን ተኸዲና ጎዛ ሕራይ ከይበልኩም ንሳይ ንለስንግዛ ሕራይ ከይበልኩም ንሳይ ከየደንግዛ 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 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕራይ እምበኣል ሕጂ ድማ ከም ፈቃድ እግዚኣብሔር ከምቲ ቀዲምና ዝረኣናዮ ቀዳማይ ክፋል ጉዕዞ ናብ መቄዶንያ ናይ ኣእምሮ ሕሙማን ዝብል ኢና ነርና። ሕጂ ድማ ከም ፈቃድ እግዚኣብሔር ካልኣይ ክፋል ጉዕዞ ናብ መቄዶንያ ዝብል ክንርኢ ኢና ማለት እዩ። ካልኣይ ክፋል ጉዕዞ ናብ መቄዶንያ ዝብል እቲ ካልኣይ ክፋል ድማ እንታይ ዝብል እንተረኣ ተባሂሉ እቲ ኩሉ መደባት ምስ ተገብረ ብድሕሪኡ ዝነበረ ኩነታት ናይ ሕሙማን ቦታ መእለይ ናይ ህፃናት ብምሉእ እቲ ዘሎ ዝቐረፅንዮ ብምሉእ እቲ መደቀሲ ንዑ ከነሪኦኩም ኢና ማለት እዩ። እስከ ብመጀመርታ ግን ብመዝሙር ክንጅምራ ናይ ምስጋና መዝሙር ዘሚርና ነርና። እኖት ናይ ምስጋና መዝሙር እስካ ሓንቲ ናይ ጾም መዝሙር ስለ ዝኾነት በታ መዝሙር ክንጅምርቦ ብድሕሪኡ ዘሎ እናረኣናዮ ክንከይድ ብስእለ ማለት እዩ። ኣቐዲምና ግን መዝሙር ክንጅምር ናይ ንስሓ መዝሙር ሓንቲ ናብታ መዝሙር ከብለኩም ማለት እዩ። ምክንያቱ እቲ ዝነበረ መደባት ብምልኡ ብመዝሙር ብትምህርቲ ብግጥሚ ብብዙሕ ነገር ተዓጂቡ ዝወዓለ እዩ። ኣቐዲምና ግን ናብታ መዝሙር ክንኣትስከ شهر بسم الله وولد ومنفس قدوس أحد أملاك آمين. بكريستوس ክርስቲያን በወልድ ወልዳን በመንፈስ ቅዱስ ድማ መንፈሳውያን ዝተሰማም ስድራ ቤት እግዚአብሔር አምላክ ደቂ ዓድም ቅዱሳን ከመይ መፂኹም ከመይ መፂና ነዛ ዓለት እዚኣ ፈቒዱ እግዚአብሔር አምላክ ንቅድስና ነዛ ናይ ቅድስና ዝኾነት መዓልቲ ንቅድስና ንረብሓን ከነውዕላ እግዚአብሔር አምላክ ፈቒዱ ናብዚ ናይ ቅድስና ቦታ ዝፀዋዓና እግዚአብሔር አምላክ ክብርን ምስጋናን ኣምልኾን ውዳሴን ንስሙ ይኹን። ብድጋሚ ድማ ንስሙ ይኹን። ከምኡ ድማ ነዚ በረኸት ክንሳተፍ ንዓና ናብዚ ናይ ቅድስና ቦታ ዝፀዋዕና ኣብዚ ዘለው
نايم رحمن نزيهم زالي حوات كلهم كبرت يا بلنا من عربات نسهم زي سمعوه تقرنيا ينزل زلنا تقنا قلنا نحنا تقرنيا سنزل نسهم ما محرنيا سلسمع تقنا تم نسمع زلنا سمعنا تم زي نسمع دما دحر كترقم الله مالتي حراي نيشتي أنت مزمور ويكلت مزمور كان زمرينا نزي زلنا وقتي نيت مر بعز قلت كما دما حتى محرنيا مزمور كان قاو زمينا نعوم نبت مزمور قبلكم ود داويت المزمور كلاتنا بسم سلاسي سلطان آمين على حيرنا نزمر كما انت إلي عليك قلتو مزنا البيو يلن زبلتو ود داويت سماياوي قويتا ناي نقستات نقوس زيد رعي والتا ود داويت سماياوي قويتا ناي نقستات نقوس زيد رعي والتا كما انت إلي عنك قلتو مزنا الغيو يلن زبلتو ود داويت سماياوي قويتا ناي نقستات نقوس بزيد رعي والتا ود داويت سماياوي قويتا ناي نقستات نقوس بزيد رعي والتا عالم تالينا نحكي سحيتا لبنا تدخلو عويرنا عينتا بحلنقي وخرماج زبانو خفلت بلشو غقليل متنحو كسكت دمك وحايز كزاري سلام هيني تميتو بفقري دمك وحايز كزاري سلام هيني تميتو بفقري كما انت إلي عليك قلتو مزنا الغيو يلن زبلتو ود داويت سماياوي قويتا ناي نقستات نقوس بزيد رعي والتا ود داويت سماياوي قويتا ناي نقستات نقوس بزيد رعي والتا بلبي نبيعي أي قال كونك تصيرو فتسمري رندي بخبدك عمرو لقيس قال لي إخا تزي موت فقري بهوتك نبي عدتك بفقري سكوي على تاتكا كمسكر كزمري نعلم كان يقير سلوالتاتك كمسكر كزمري نعلم كان يقير كما انت إلي عنك قلتو مزينا البيو يلن زبلتو ود داويت سماياوي قويتا ناي نقستات نقوس بزيد رعي والتا ود داويت سماياوي قويتا ناي نقستات نقوس بزيد رعي والتا عدلني عني بمخاليناتك كورمني معزين سلي زموتك مزنا يبلون ناي سغلتك كارزا كبرت مسجد نهيوت بيزا بمكر مسكر
አፍቂርካ በዘርጎ ቅልጽም ሂብከኒ ሰላምካ በመከራ መስቀል አፍቂርካ በዘርጎ ቅልጽም ሂብከኒ ሰላምካ ከመይ እንተ ኢለይ አነ ክገልጾ መዝና አልበዩ የለን ዝገልጾ ወደ ዳዊት ሰማያዊ ጎይታ ናይ ነገሥታት ንጉሥ ዘይድርሒ ዋልታ ወዲ ዳዊት ሰማያዊ ጎይታ ናይ ነገሥታት ንጉሥ ዘይድርሒ ዋልታ ሓራይ እምበር ብድሕሪት ዝነበረ መደባት ብምሉኡ እቲ ናይ ምስጋና መዝሙር፣ ጸሎት፣ ማዕዳ ብኣቦታት፣ ትምህርቲ ሓፈሻውቲ ብምሉኡ ዝነበረ መደባት ዛዚምና ኩሉ ንሱ ተገይሩ ጸሎት ጌርና እናለብዚ ብድሕሪኡ ናብ ካልእ ኢና ንኸይድ ማለት እዩ። እቲ ናብ ካልእ ዝኸድናዮ ድማ ትርእይዎ ኣለኹም ጸሎት ገይሩ ሰብ ካብ ጉባኤ እዩ ዝወፅእ ዘሎ ማለት እዩ። ብምሉእ መደባት ተኻይዱ ሰብ ካብ ጉባኤ ይወፅእ ኣለዎ ማለት እዩ። ጸሎት ጌርና ዛዚምና ቦታታት ኢና ንርኢ። እቲ ቦታታት ድማ ከምቲ ዝበልናኩም ናይ ኣእምሮ ሕማም ዘለዎት ዝድቅስሉ ሓፈሻዊ ዝተፈላለየ ቦታታት ኢና ከነሪአኩም። እስከ ቀዲምና ዝወፅ ዘሎ ሰብ ንርአዮ። ዝወፅ ዘሎ ብምሉእ ወዲ ማሕበርና እዩ። እዚ ኩሉ ንሪኦ ዘለና እዚ ወዲ ማሕበርና እዩ። እስከ ቀዲምና ንዓ ንርአያ እሞ ቀዲምና ስእሊ ንርአዮ ብድሕሪ ናብቲ ዝቕፅል ቦታታት ክሪአኩም እየ። ኣዝዩ ብዙሕ ስለ ዝኾነ እስከ ንርአዮ ቀሲልና እዞም እንሪኦም ዘለና ኣቦታት ከዓ እነዋ ኣብቲ ገዳም ኣብቲ ቦታ ዘገልግሉ ኣብቲ መቕደንያ ዘገልግሉ ብጸሎት ብትምህርቲ ብቓለ ማዕደ ዘገልግሉ ኣቦታት እዮም። እዞም ንሪኦም ዘለና ናይ መወዳእታ ሰባት እዮም መስለኒ ወናይ መወዳእታ እዮም። እዚ ሓውና እዚ ይውድእ በቃ ብድሕሪኡ ናብዚ ኢና ንቕፅል ማለት እዩ። ንኸደ ቦታ ተቐዳማይ ድማ እዚ ዝገርም ነገር እስኪ ሓንሳሪ ይነብሎ እሞ እዚ ንሪኦ ዘለና ናይ ኣረጋውያን መደቀሲ እዩ። እዚ ትሪእዎ ዘለኹም ናይ ኣረጋውያን መደቀሲ ናብዚ ኢና ክንረኣት ኢና። ዝገርም ነገር እዚ ናይ ኣረጋውያን መደቀሲ እዚ ናይቶም ዓበይቲ ዝበሃሉ ኣቦታት ይኹን ኣዴታት ናይቶም ዓበይቲ መደቀሲ ኣረጋውያን እዩ። ዝገርም ነገር እዚ ኣንደርግራውንድ ይረይዎ። እዚ ኣንደርግራውንድ ኮይኑ ከምኡ ድማ ፓርኪን ዝነበረ ናይ መካይን እዩ። ናይ መካይን ፓርኪን ዝነበረ እንተኾነ ግን ካብ መኪና ሰብ ይኸብር ሰብ ይዓቢ ተባሂሉ ምስቲ ብዙሕ ሕሙማን ምስቲ ብዙሕ ሰብ ዘለዎ ድማ ድሓር ግዜ እንታይ ኮይኑ ማለት እዩ መደቀሲ ገይሮሞ ትሪእዎ ኣለኹም። ኣንደርግራውንድ ብጣዕሚ ክሰፍሕ መዓት ኣብዚኦም ዝርቅሱ ዞም ሰባት ማለት እዩ። እቶም ናይ ኣእምሮ ሕሙማን ዝበልናዮም እቶም ዓበይቲ እዚ ናይቶም ዓበይቲ ናይቶም ኣረጋውያን ዘበሉ መደቀሲ ናቶም እዩ ማለት ትሪእዎ ኣለኹም። ብጣዕሚ ይሰፊሕ ብጣዕሚ ይሰፊሕ። ምናልባት ይረአየና እንተልዩ ሓደ ሓደ ሰባት ኣብዚ ዝደቀሱ ኣለው እዮም ኣይረአይኹም እዮም ንዓኹም በር ኣብዚ ዝደቀሱ ሓደ ሓደ ሰባት ኣለው። ንሳቶም ከዓ እቶም ዝበልናዮ መቐዲም ናብቲ ቀዳይ ክፋል እቶም ልሙሳት ዝበሃል ክንቀሳቐሱ ዘይክእሉ ኣብ ዘለዎ ሓደ ሓደ ዝለመሱ ማለት እዩ። ነዚ ርኢና ሽዑ ንቕፅል ናብ ካልኣይ ክንከይድ ኢና እንጂ ይወፅእ ኣሎ ሰብ ነዚ ርኢ ብጣዕሚ ሰፊሕ ከምቲ ዝበልናዮ ኣንደርግራውንድ ኢልና ኣንደርግራውንድ ምዃኑ እስከ
ክወፁ ከለዉ ርእዎም ኢኹም ብየንገረንኩም ዝኣተዉ መብራህቲ ስለ ዘሎ እምበር ኣዝዩ ፀልማት ኢኻ ዝገርመኩም ግን መብራህቲ ኣለዎ ብምሉእ መብራህቲ ኣለዎ ሞል እዩ እዚ ናይ ሕማን መለየ ከመን ክትብሎ ይትኽእል ኢኻ ብጣዕሚ ክፀፍፍ መዓት ውፅኢቱ ድማ ንፉዓት ኣገልገልትን ንፉዓት ኣለይትን ስለ ዘለዎ የእግዚኣብሔር ኣምላኽ ይሓድጎም እነዚኦም ከምኡ ድማ ሙሉእ ምሕረት ይግበረሎም ኢና ናትና ትምኒት ሙሉእ ምሕረት ይግበረሎም ብዓለም ተንሲኦም ነብሶም ክኢሎም ዝኸድሉ ግዜ የርእየና ማለት እዩ ራይወት ኣንደርግራውንድ ዝበልናኩም እዚ እዩ በዚ ጌርና ኢና ንላዕልዮም ዝድቡ ዘሎ ሕጂ ካብኡ ይወፁ ኣለዉ ዓቐቢ ትሪእዎ ኣለኹም ኣንደርግራውንድ ዝበልኒ እዚ እዩ ማለት እዩ እስከ እዚኦም ንረኣዮም ብድሕሪት ዝመፁ ከዓ ወላ 1 2 3 ሕጂ ዝወርዱ ከዓ ዝኣትዉ ኣለዉ ናብቲ ኣቲና የፀናሕና ነዚ ይመስል ማለት እዩ ተቐዳማይ ነዚ እዩ ዝመስል ብካልኣይ ድማ እዚ ንሪኦ ዘለና እዩ እዚ እውን ከምኡ መደቀሲ ናይቶም መንእስያት ዝኾኑ እዚ ድማ ናይቶም መንእስያት ዝኾኑ መደቀሲ እዩ መንእስያት ንብሎም ብሓፈሻ እቲ ካብ 40 ታሕቲ ዘለዉ ወይ ድማ ካብ 20 ንላዕሊ ዘለዉ መንእስያት ዝበሃሉ እቶም ናይ ኣእምሮ ሕማም ዝበልናዮም ሰባት እሳቶም ዝድቅስሉ እዩ ዝኻ ብጣዕሚ እየ ክሰፍሕ ብምሉእ እዚ እውን ከምኡ እዩ ከምቲ ዝበልና እዚ እውን ፓርኪን ዝነበረ ናይ መካይን ፓርኪን ነይሩ በቃ ሰብ ስለ ዝበዝሐ ሰብ መደቀሲ የብሉን ስለ ዝተባሃለ እዚ መደቀሲ ናቶም ኮይኑ ብጣዕሚ ብፀፈፈ መልክዑ መደቀሲ ገይሮሞ ማለት እዩ ሰብ ኣብዚ ዝርኢ ዘሎ ወዲ ማሕበር ምናልባት ንሕና ውሕዳት ኮይንና ንስማዓኩም ንኽእል ንሕና ወዳት ጥራይና ትሪኦም ኣለኹም ኣብ መንጎና ክልተ ኣቦታት ዓጂቦምን ኣለዉ ሊቀ ብርሃናት ኣቦና ኣለዉ ናይ ንስሓ ኣቦ ከምኡ ድማ ቀሲስ ኣስተርአየ መርጌታ ኣስተርአያ ድማ ኣለዉ ቀሲስ ሳይሞን በቃ ኣብዚ ነው ኣለዉ መብርሂ ዝገብሩልና እዚ ከመይ ገይሩ መደቀሲ ከም ዝኾነ እንታይ ከም ዝነበረ ብከመይ ኣብዚ ደረጃ ከም ዝበፅሐ ሓደ መብርሂ ይገብረልና ኣለዉ ትሪእዎ ኣለኹም ኣብዚ ቀጠልያ ክዳን መሊሱ ዘሎ ሓደ ኣገልጋሊ ካብቶም ኣብ መቄዶንያ ዘለዎ ሰባት እዩ ነዚ ምስራና እውን ትሪእዎ ኣለኹም ኣብዚ ኸ ንህላ ሃይላንድ ትሪእዎ ኣለኹም ብመስርዕ መስቀላዊ መስርዕ ዝሓዘ ሃይላንድ ብጣዕሚ ክፀፍፍ መዓት ሪኦም ሓደ ዓበይቲ ኣለዉ ዝበልናኩም እዚ ሓደ ሰባት ኣለዉ ኣብቲ ኣብኡ ዝውዕሉ ማለት እዩ ወንበር ኣለዎም ኣብ ጥቓ መደቀሲኦም ምናልባት እንተረብሪቦም ኣብቲ ወንበር ከፍ ክብሉ ድቃስ ተደልዮም ካብቲ ክድቅሱ ቆስ እናበሉ ኣብኡ ክስቀሉ ኣብ ጥቃ ዓራቶም ወንበር ኣለዎም ማለት እዩ ሬዎ እቲ ካልኣይ ድማ ናይ መንእስያት መደቀሲ ዝበልናዮ ድማ እዚ እዩ ማለት እዩ ካልኣይ ዝበልናዮ መደቀሲ ድማ እዚ እዩ ትሪእዎ ኣለኹ ኣንደርግራውንድ ዝበልናዮ እዚ ብላዕሊ ገዛ ኣለዎ ትሪእዎ ኣለኹም ብላዕሊ ገዛ ኣለዎ እዚ እዚ ሓደ ካብቶም ኣገልገልቲ ኣብኡ ዘለዉ እዚ መብርሂ ዝህብ ዘሎ በዓል ቀጠልያ ክዳን እዚ ሓደ ካብቶም ኣብኡ ዘለዉ ኣገልገልቲ ሓውና እዩ ማለት እዩ እግዚኣብሔር ኣምላኽ ፅንዓት ይሃቦም ሕጂ እውን ፅንዓት ክርስትና ፅንዓት መንፈስ ቅዱስ ፅንዓት ጉዕዞ መንፈሳውነት ሕጂ እውን ይሃቦም ነዞም ኣሕዋትና ነቶም ሕማት ድማ እግዚኣብሔር ኣምላኽ ሙሉእ ምሕረት ይበልሎም እዚ ትሪእዎ ዘለኹም ብምሉእ መደቀሲ ብጣዕሚ ክበዝሕ መዓት ክንደይ ሰብ እዩ ኣብዚ ዝድቅስ ማለት እዩ እዚኦም ድማ እቶም ማሕበር ንሕና ኢና ብድሕሪና ዘርእና ድማ ናብ ካልእ ኢና ንቐፅል ማለት እዩ እዚኣ ርኢና ኣለና እስከ ናብ ካልእ ንቐፅል ንወፂና ዘለና ሕጂ ካብዚ ወዲእና ስለ ዝኾንና ኣብ ዘርእና ኣቦና መሪሖምና ኣለዉ ሊቀ ብርሃናት ኣስተርኣያ እውን ኣለዉ ምስኦም እዚ ወዲ ማሕበሪ ኩሉ ትሪእዎ ዘለኹም ኣወዳት ጥራይና ብዛእቲና ተመልክዕ ካልእ ቦታ ከሪኣ ከይደና ኣለዉ እናተቐየርና ኢና ንርኢ ንሕና ኣብቲ ናትን ንኣቱ ሰንካ ኣብዚ ናትና እንዳገበርና ኢና ንሪኦ ዘለና ካብዚ ወፂና ናብ ካልእ ኢና ንኸይድ እስከ ንቐፅል ናብቲ ካልእ እሞ ትሪእዎ ኣለኹም ብመስቀል ዝተሰርዓ ኣዝዩ ደስ ዝብል ሃይላንድ ማይ እዩ እዚ ወዲእና ንደገ ንወፅእ ማለት እዩ ሓራይ እዚ ሕጂ ከዓ ትሪእዎ ኣለኹም ካብዚ ኣቲና ፀናሕና ወፂና ከዓ ናብ ካልእ ቦታ ኢና ንኸይድ ዘለና እዚኦም ትሪእዎም ዘለኹም ደቂ ማሕበርዮም ብጣዕሚ እዩ ክሰፍዕ ንባዕሉ እቲ መደቀሲ ጥራይ ዘይኮነ ንባዕሉ እቲ ቦታ እቲ መቄዶንያ ዝብል ቦታ እውን ብጣዕሚ ሰፊሕ ክንደይ ህንፃታት ክንደይ ገዛውቲ ክንደይ ህዝቢ ዘሎ እዩ ብጣዕሚ
8,000 ሕዚ ማለት ዝእለ ጥራይ 8,500 ሰብ ማለት ብጣዕሚ ብዙሕ ዘሎ ንዖም ኣለይቲ ከዓ መዓት ሰባት ኣለዉ ማለት እዩ። እዚ ፀቢብ እዩ። ምናልባት እስከ ስእለ ጥራይ ንረኣዮ በዚ ጌርና ናብ ካሊእና ንኣቱ እስከ ንረኣዮ ምናልባት ብድሕሪት ኮይነ ይቐርፅ ስለ ዘለኹ እቲ ስእሊ ሙሉእ ይረአየና ንኸውን ብጣዕሚ ነዊሕ እስከ ዳሕን ንረኣዮ ብስእሊ ጥራይ ንሕልፎሞ ኦኬ እዚኦም ኣብዚ ከዓ ሓደ ቦታ ክንሪኢና እዚኣ ፅሕና ኣለና እምበር እዚአን ትሪእዎን ዘለኹም ሞባይል ከዓ ሓደ ቦታ ክሪኣ ፀዲሐን ደቂ ኣንስትዮ ካብኡ ይወፃ ኣለዋ ንሕና ከዓ ናብኡ ንኣቱ ማለት እዩ ምቅያር እዩ ነይሩ ምናልባት ብሓደ ስለ ዘይንኸይድ ኣቐዲምና ኣወልድ ምስ ረኣይኦ ንሕና ኣብ ካልእ ንርሞ ድሕሪ ነቲ ንሰን ዝረኣያ ንሕና ንሪኦ ነቲ ንሕና ዝረኣናዮ ከዓ ንሰን ይሪኦ እናገበርና ኢና ቦታታት ንርአ ነርና ብዙሓት እየን ደቂ ኣንስትዮ ንባዕለን ኣቐዲመና ወፂአን ኣለዋ ፍርቀን ካብ ካልእ ቦታ ኣቲና ኣለዋ ብዙሕ ስለ ዝነበረ ሰብ መቃቒሊ እዚኣቱ ነይሩ ንሕና ድማ ሕጂ ናብዚ ቦታ እዚ ንኣቱ ኣለና እዚ ቦታ እዚ እስከ ኣቐዲምና ብስእሊ ንሪኣ ድሓ እንታይ ከም ዝመስል እወ እዚ ድማ ትሪእዎ ኣለኹም ምናልባት ሰብ በዚሕ ተፀይቡ ይኣቱ ኣሎ እዚ ቦታ ትሪእዎ ኣለኹም እዚ ቦታ ዝኣቲናዮ ዘለና ከዓ እዚ ከዓ ናይ ኣርቲ ቦታ እዩ ኣርቲ ብዙሕ ጥበባት ዝስራሓሉ ብዙሕ ነገራት ዝገብሩሉ እዩ ኣርቲ ማለት ኩላትና ስለ ንፈልጦ ጥበብ እዩ እዚ ካብኣቶም ሓደ ካብቶም ናይ ኣእምሮ ሕሙማን ዝበሃሉ ሓዊኡ ኣብ ኣርቲ ዘሎ ወይ ድማ ኣብ ጥበብ ዘሎ ሰብ ትሪእዎ ኣለኹም ይቐርፅ ወይ ድማ ይስእሊ ዘሎ ኣብ ውሽጢ ዘሎ ስእልታት ብዙሕ ዓይነት ስእልታት እዩ ዘሎ ዝገርመኩም ስእሊ ቅዱሳን ኣሎ ስእሊ ካልእ ዓይነት ስእልታት እውን ኣሎ ብዙሕ ዓይነት እዩ እዚ ድማ ባዕሎም እቶም ናይ ኣእምሮ ሕሙማን ካብቶም ዝሓወዩ እኖ ኣብዚ ኣርቲ እዚ ዝነጥፉ ኣብዚ ጥበብ እዚ ዝነጥፉ ዘለዎ ሰባት እዮም ብዙሕ ስእሊ ቅዱሳን ንርኢ ኣለና ስእሊ ናይ ድንግል ማርያም ርኢና ኣለና በዝነ ህለ ስእሊ ናይ ቅዱስ ገብርኤል ትሪእዎ ኣለኹም ናይ ብዙሓት ቅዱሳን ስእልታት ኣብዚ ኣሎ ማለት እዩ እዚ ከዓ ናይ ኣርቲ ጥበብ ዝሰርሕሉ ካብኣቶም እቶም ዝሓወዩ እግዚኣብሔር ኣምላኽ ምሕረት ገይሩሎም ጥበብ ዝሰርሑ ዘለዉ ሰባት እዮም ሙሉእ ምሕረት ይግበረሎም ካብ ዘለዎ ናብቲ ዝዓበየ ናይ ምሕረት ይውሰዶም እግዚኣብሔር ናይ ምሕረት ዓውዲ ናብኡ ይውሰዶም እግዚኣብሔር እንሆ ነዚ ወዲእና እስከ ሓንቲ ድምፂ ድማ ከስማዓኩም እየ
እሺ የሚያስተላልፉላቸው መልእክት ይኖራል? ኦኬ ዝሓውና ዝጠይቆም ዘሎ ድማ ከተመሓላልፎም ትኽእሉ መልእኽቲ ያለኩም ድዩ እዩ ዝብሎም ዘሎ ዝበልዎ ኸ በዓልና ንስማዕ እስከ ዘመን ተሻጋሪ ሀገራችን ሁላችንም መበርታት አለብን። በእያንዳንዳችን በተሰለፍንበት ጥሩ ነገር መሞከር መቻል አለብንና እቅፍ ድግፍ አድርጎ እንዳመጣችሁ እቅፍ ድግፍ አድርጎ የሰማይ አምላክ እኔ ከምለው በላይ ይጠብቃችሁ። እየመጣችሁ ደግሞ ለመጠየቅ ሞክሩ። የሚቻለው መሰባሰባችሁን አትተው ይላል መጽሐፍ። መሰባሰብ ለጸሎት ብቻ አይደለም፣ ለብዙ ነገር መሰባሰብ ያስፈልጋል። መደመር የሚለው ፖለቲካ ይሆንብኛል እንጂ እሱ ነው እና መሰባሰባችሁን አትተው ይላል። ፍቅር አይጉደልባችሁ እና ትንቢቱ ፍቅር ትጎላለች ቢልም እንታገላለን። አንድነታችሁን ጠብቁ፣ ኑሩልን። ሕራይ ዘመቦ ሰሚዕና የሚና ክምርቑ ጸኒሖም ንእሽተይ ክላሲካል ካሲዮምናት ዝገብርዎ ጥበባት ካብኡ ቀፂልና ድማ ናብዚ ቦታ እዚ ኢና ንመፅእ። እዚ ቦታ እዚ ድማ እቶም ናይ ኢምሮ ሕማን ዘለዎ ቦታ ሓደ ናይ ህፃናት ቦታ እዩ ማለት እዩ። እዞም ንሪኦም ዘለና ህፃናት ትሪእዎም ኣለኹም ምንም ክዛረብ ዘይክእሉ ክዛረብ ኢሉ ዝፈተን ምዝራብ ዛብየት ህፃናት ትሪእዎ ኣለኹም። እዚኦም ድማ እቶም ኣብ መዓልቲ ካብ 3 ክሳብ 4 ግዜ ዳይፐርነት ተቐይሩሎም ዝእለዩ ኣዝዮም ዘደንግጡ ህፃናት ዝበልናዮም ከዓ እዚኣቶም ዞም ህፃናት እዚኣቶም እዮም ማለት እዩ። ይረአዩና እንተደኣ ሃልዮም እዚኣቶም እዮም ማለት እዩ። እግዚኣብሔር ኣምላኽ ነዚኦም ምሕረት ይሃቦም። እዞም ህፃናት እዚኣቶም ሎሚ ኣብዚ ዕድመ እዚ ኣብ ንእስነቶም ኣብ ህፃንነቶም ኣብ ክንዲ ዘሉ ኣብ ክንዲ ክወዩ ኣብ ክንዲ ክፃወቱ ትሪኦም ዞም ህፃናት እዚኦም ብከምዚ ዓይነት ሕማም ተታሒዞም ኣብዚ ክትሪኦም ከለኻ ብጣዕሚ እዮም ዘደንግፁኻ ማለት እዩ። እግዚኣብሔር ኣምላኽ ሙሉእ ምሕረት ይግበረሎም፣ ምሕረት ይሃቦም። ዝምሕረ እግዚኣብሔር እዩ። በቃ ኩሉ ነገር ናብ እግዚኣብሔር ንገድፎ። ምክንያቱ እግዚኣብሔር ነዞም ህፃናት እዚኦም ኣይኮነን ንካልእ ዝምሕረ እግዚኣብሔር እዩ። ንካልእ እውን ምሕረቱ ሰድድ መድሃኒት ዝህብ ኣምላኽ ኢና ንፈልጦ ማለት እዩ። ምለኸና ኣይኮነን ህፃናት እዚኣቶም ህፃናት ናባይ ንውሕደግዎም ዝበለ ንህፃናት ማዕረኽ እንደ ይፈቅረኹም ዘለዎ ኢና ንምልከት። እነነ እዚኦም ህፃናት እዚኣቶም ድማ ስለ ዘፍቅሮም ኣገልገልቲ ገይሩሎም ብኣገልገልቲ ገይሩ ይኣሎም ኣሎ። ኣብ መወዳእታ ድማ እቲ ፍጹም ቸርነቱ ፍጹም ምሕረቱ ዝበሃል ክሰደሎም ናቱ ቅዱስ ፈቃዱ ይኹነልና። ረእይዎም እዞም ህፃናት እዚኣቶም ወላ ሓንቲ ክዛረብ ዘይክእሉ ህፃናት ምስክነት ናእሽዮም ኣዝዮም ሓደ ሓደ ዕብይ ዝበሉ ኣለዎም፣ ግን ኣዝዮም ናእሽትዮም ምንም ክዛረብ ዘይክእሉ በቃ ዝገብርዎ ዘይፈልጡ ኣብየለዉ ዘይፈልጡ ምንም በቃ ዘይርድኦም ማለት እዩ። ክትዛረቦም ኢልካ ዋላ ተፈተንካ ምንም ዘይዛረቦማት እዩ። ንእሽተይ ሓደ ሓደ ኣለዉ ቁሩብ ተስፋ ዘለዎ ኣሚን ጥራይ ዝብሉ እግዚኣብሔር ምሕረት የወርደልኩም ክትብሎም ከለኻ ኣሚን ዝብሉ ሓደ ሓደ ኣለዉ። እቶም ዝበዝሑ ግን ዘይዛረቡ እዮም ማለት እዩ። እዚኦም ድማ እቶም ህፃናት የሕዋትና እቶም ንእሽቲ ዝበልናዮም እቶም ኣብ 4ይ ክፋል ኣብ 4ይ ደረጃ ተሰሪዖም ዘለዉ ሕማን እዚኣቶም እዮም ማለት እዩ። በዚ ርኢና መወዳእታ ድማ በዚ ጌርና እንታይ ጌርና ወፂና ማለት እዩ። ነዚኦም ምሕረት የወርደልኩም በልዎም ኣብ ጸሎትኩም ዘቅርቡ ምስጋና አሐዱ አምላክ አሜን። የእግዚአብሔር ቤተሰቦች እንደምን ዋላችሁ? ከመይ ውዕልኩም? አሜን። እግዚአብሔር ተመስገን ይሁን። የሳባና የሰለሞን ፍቅር ዳግም ተወለደ። ዳግም ሰማይ በመብረቅ ተቀደደ። በኤርትራ ምድር ውብ ጥበብ ወረደ። ያ ጥበብ ያ እውቀት በአበው ልብ የጠና ለምለም መስፈሳሽ ወንዝ መሬት ያቀና የሰሜን ተራራ እረኞች መስክሩ፣ አባይ ጣና ሐይቅ ዳር እረኞች ንገሩ። በሰሜን ዋልድባ የመንፈስ ምሰሶ ጸንቶ የቆመ ነው እውነትን ለብሶ። የአክሱም ሐውልት ሚስጥር አለው አንገቱ፣ ጥበቡ አይፈርስም ሰለሞን ነው ከመሰረቱ። ምድር ለመለመ ድህነት ተቀበረ፣ ነፃነት ደመቀ ፍቅር ተጀመረ። አርቲፊሻል ወደቀ እውነት መሰከረ፣ ውሸት ቦታ አጥቶ ከቦታው ተሰወረ። አልቀረም ደረሰ፣ ችግረኛው በዛ ቀኑን አስታወሰ። አትደንግጥ ወገኔ አምላክ መላ አለው፣ መቄዶንያ በጎ አድራጎትን ያስነሳል። ሰው ምን ቸገረው? ከበግረኝነት ዳዊትን መረጠ፣ እንደ ልብ ያለው ከሁሉ በለጠ። ጎልያድ ቢነሳ አምላኩን የናቀ በወንጭፍ መታው እፊት ወደቀ። ገና በልጅነት ጥበብን ለምን ስሙ አስፈሪ ነው ንጉሥ ሰለሞን። የመጀመሪያ ጥበቡ ከላይ የተሰጠው ለሁለት ሳይከፍል ለይቶ አወቀው። ሐሞተ ኮስታራ ከኮተቤ ሰፈር ቢንያም ተነሳ አንደበቱም አይደፈር። ከአማኑኤል ሆስፒታል አምልጦ ሜዳ ለወደቁ መድኃኒት ሆናቸው ማንነታቸውን አወቁ። ደሞዝ አለው ጌታ የማይቀበር ሰማያዊ፣ ቅባ ቅዱሱ አይደለም የሚወድ ምድራዊ። ካልተመረጡ ቢለፉ ከንቱ ነው ትርፉ፣ ይሰጣል ጌታ ለወዳጆቹ ምንም ሳይለፉ። እቺ ናት ካርታዋ ኤርትራ
በ15ኛው ቀን ይውላል ቂርቆስ እናቱን ያገኛል ኤርትራ ሲደርስ። በ16ኛው ቀን ትውላለች ኪዳነ ምሕረት የምስራች አለች ኢትዮጵያ አንድ ናት። በደብረ ሚዛን ገዳም አማረ የኢትዮጵያ ካርታ በመብረቅ ደመቀ ሴጣን ተመታ። ሳሙኤል ዘዋልድባ የረግጣት መሬት እውነት ትፈርዳለች ልትሰጥ ምሕረት። ሰማዕቱ ቂርቆስ ሲያውጅ የኢትዮጵያ አንድነት ያለምንም ችግር ጅቡቲን አገኛት። የእኛ ናት በእርግጥ ፈረንሳይ ምን አግብቶት መቶ ቁጥር ማለት አንድ አምላክ መሆኑ ረስቶት። በብሔር መከፋፈል አከተመ ዘንድሮ ሰይጣን ግራ ገብቶት አሰማ ሮሮ። በ15 ክፍለ ሀገር ስትከፋፈል በአንድ እምነት ምሕረት ይወርዳል ከእናታችን ከኪዳነ ምሕረት። የጨለማው ግርማ ወደቀ ተገፈፈ ብርሃኑ ሲበራ አጋንንት ሰነፈ። እጅ ናት ካርታዋ የኢትዮጵያ መሬት መሰናክል የሌለው ጽኑ የሃይማኖት መሰረት። የማይናድ መሰረቱ እናንተ ያመጣችሁት አልባሳት በሙሉ የሚመሰክር ነው ግጥሙ። አትስ ያለህ ማን ነው? መስጠት ነው የሚያጸድቀው ከንጹህ ገንዘብ ጌታ ከባረከው። ያወጣው ገንዘብ እጥፍ ሆኖ ይመጣል መስጠት አታቋርጥ ፍቅር ያደራጃል። ዳኖ ብለህ ሰውን አትናቅ ሁሉንም የሚያደርገው ጌታ ነው የማይናቅ። ትላንት ያጣው ሲያገኝ ዛሬ ያገኘው ያጣል አይደለም የሚናቅ ወሬ። እውነትን ብታውቃት ኖሮ ድህነትን ትመኛት ነበር ሳትቀጥራት ቀጥሮ። አማኝ ታማኝ ያልሆነ ኢትዮጵያዊ አማኝ ታማኝ ያልሆነ ኤርትራዊ ምንም ቢለፋ አይሆንም ሰማያዊ። ለሁሉም ጊዜ ያለው ጊዜ ነው መድኃኒት የቀደመው ሲቀር የቀረው ይመራል ወደፊት። የተናቀው ድንጋይ ሁሉም የጠላው ለማዕዘን ሆነ ቤቱን አሳመረው። ቢረዱ የማያፍሩበት ምስጉን የሚያኮራ በጎ አድራጎት ነው የሕዝብ ባላደራ። ጽድቅ የሚገኝበት በረከት ያለበት መስጠት ነው የሕይወት መሰረት። ያልሆነ ሰውና እርኩስ መንፈስ ሜዳ ላይ ይጥላል ከቀን ሳያደርስ። ምስጉን የሆነማ ቅን ነው ስራው በሄደበት ቦታ ይሉታል አንተ ጀግናው። ምን ይደረግለት ላበላ ላጠጣ ለተራቆተው ሰው ልብስ ያመጣ። በሉ ተናገሩ ምንድነው የምትሉት? ምስጋና ከሆነ አምላክ ይስጠው በረከት። መልካም የሆነ ሰው እውነት አለው እውነት ወርቅ ይልበስ በሄደበት። ክፉ ነገር አያውቅም መጥፎ ነገር ቢገጥመው ቅን ነው ስራው ብርሃን የከበበው። ይደግ ይበልጽግ በጎ የሰራ ለድሆች ክብር ሆኖ የሚራራ። ከሁሉ በላይ ጤና ይስጠው በሰላም በፍቅር ይኖር እንዳሰኘው። ለዚች ከንቱ ዓለም ማንም የማይኖርባት ያገኘው እየሰጠ በፍቅር ቢኖርባት። ዓለም ከንቱ ናት ከንቱ የከንቱ ከንቱ መልካም ስራ ብቻ ነው የማይናድ መሰረቱ። ወስባ ዝግዛት ሓንቲ ኣዝያ ጣዕምቲ መዝሙር ትግርኛ ግእዝን እስከ ነፅምፆም ትብል ብሓውና ዲያቆን ፈለጉ ምዕፀወት ኮነና በዚኣ ጌርና ክንዛዝም ኢና። እስከ ነዚኣ ኸ ንስማዕያ ብድምፂ نفكر نزوم حاولنا ونفكر حفتنا ونفكر حفتنا ونفكر حفتنا ونفكر نزوم حاولنا ونفكر حفتنا ونفكر حفتنا ونفكر نزوم أبونا ونفكر نزوم أدينا ونفكر نزوم أبونا ونفكر نزوم أدينا ونفكر أدينا ونفكر أبونا ونفكر أدينا ونفكر نزوم እንሆ ከምቲ ኣቐዲምና ዝበልና ኢኻ ናይ ዝበረኸት ንሕና ኩላትና እውን ተሳተፍቲ ስለ ዝኾንና እግዚኣብሔር ኣምላኽ ኣብታ ዘይተሓልፍ ኢየሩሳሌም ኣኻኺቡ ንምስጋና የብቅዓና። ስለዚ ነዚ እዩ ዝመስል ነይሩ እቲ መደባት ብምሉእ ዝነበረ ኣብ መወዳእታ ንብሎ እንተዳሃልዩ ንሕና እውን ናይ ዝበረኸት ተሳተፍቲ ኢና ከም ተቐዲምና ዝበልና ኣብቲ ቀዳማይ ክፋል ንሕና ናብዚ ቦታ እዚ ክንከይድ ከለና ገንዘብ ሒዝና ኢና ከይድና፣ ዝብላዕ ስተ ሒዝና ኢና ከይድና፣ ብዓቕምና ክዳውንቲ ኣልባሳት ሒዝና ኢና ከይድና። እቶም ኣብ ደገ ኮይንኩም ነዚ ትካተሉ ዘለኹም ብሓፈሻ እውን ነዚ በረኸት ተሳቲፍኩም ማለት እዩ። ንሱ እውን ገንዘብኩም ሒዝና ስለ ዝኸድና
ንስኹም ብገዛኩም ንሕና ድማ በገርና ኩላትና ኢና ጸዲቕና እግዚኣብሔር ኣምላኽ ጽድቅና ፍጹም ይግበሮ ኩሉ ግዜ ድማ ከምዚ ዓይነት ናይ ጽድቂ ቦታ ክንሳተፍ እግዚኣብሔር ኣምላኽ ብምሕረቱ ይደግፈና በዚያ እናበልና ንዓፁ ዝመሃረና ንዝማዕለና ንእግዚኣብሔር ኣምላኽ ክብሪ ምስጋና ንስም ይኹን ንሆነ ድማ ኩሉ ግዜ ኩላትና ሰሚዕና ሸር ንበሎ ናብ ሰማዒ ኩላትና ሰሚዕና ሸር ንበሎ ስብሐት ለእግዚኣብሔር ለወላዲቱ ድንግል ወለመስቀሉ ክቡር አሜን። በታ መዝሙር ጌርና ንዕዞ እሺ በታ መዝሙር ማዕፀዊትና ክትኮን እያ ንስማዕ እያ ሓደ ግዜ ነፍቅር አዴናውን ነፍቅር አቦናውን ነፍቅር ንጹም ጾመ አሕዋትናውን ነፍቅር አሕዋትናውን ነፍቅር አሕዋትናውን ነፍቅር ንጹም ጾመ